ሎማዓንቲ ካብ መበገሲ ክገብር ካብ ቆሎሴ ምዕራፍ 1 ካብ 10 ስጋዕ 11 ዘሎ መበገሲ ክገብር እሞ ሓንቲ ርእስቲ ክህበኩም እየ። እግዚኣብሔር ዝተመስገነ ይኹን። ኣብዚ ቦታ እዚ እግዚኣብሔር ክዛረቦ ዝሃበኒ ቃል ማለት እዩ። ቆሎሴ ምዕራፍ 1 ካብ 10 ስጋዕ 11። ቃል ዋህለል እዩ ሓቀ። ገንዘብ ዋህለል እዩ ሓቀ። ቃል እውን ዋህለል እዩ። ብዙሕ ግዜ ግን ከምዚ መልእኽቲ ወይ ከዓ ዝኾነ ቃል ክበዝሓና ከሎ ቃል በዚሑ ገለ ንብል ኢና። ግን ገንዘብ ተዝኸውን ከ ኢልኩም ሕሰቡ። ሚልዮን ተዝህልወኩም ሲ ኣብ ሚልዮን ክህበካ ኢልካ ሰብ ተዝመፅእ እንታይ ኢኻ ትብሉ? ሚልዮን ስለ ዘለንስ ይኣኽለኒ ትብልን ኢኻ። ኣካውንት ናምበርካ ኢኻ ትብሉ፣ ምሽ ሓቀ? ምኽንያቱ ተተኣኪቡሲ ከም ዝጠቅም ትፈልጡ ኢኹም። ቃል ኣምላኽ ከዓ ተዋህሊሉ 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 ይሰርሕ። ኣንታ ኣሜን። ርግፅ ነዚ ንሪኦ ዘለና ግዙፍ ዓለም ዘምፆሲ ማርቴሎን ምስማርን ኣይኮነን። እግዚኣብሔር መሳርሒኡ መሳለጢኡ ቃል እዩ። እዚኣ ብጣዕሚ እየ ዝፈትዋ። ናይ እግዚኣብሔር መሳለጢያ እንታይ ይበሃል? ቃል። እግዚኣብሔር ክፈጥር ክደሊ ከሎስ ቃል እዩ ዝሰድድ። ክፍውስ ክደሊ ከሎስ ቃል እዩ ዝሰድድ። ስለዚ ነቲ ቃል ኣብልዎ። ጎይታ ይመስገን። ኣሜን ዶ? የሱስ ጎይታ እዩ። ስለዚ ቃል የሳግር ስለ ዝኾነ ኣብ ቆሎሴ ምዕራፍ 1 ካብ ቁፅሪ 10 ጀሚሩ ከንብቦ ከምዚ ዝብል ቃል ኣሎ። ብሰናይ ግብሪ ዘበለ ኩሉ ፍረ እናፍረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንእኡ ብቑዓት ኮይንኩም ክትመላለሱ ንጽሊ ኣሎና እዩ። እግዚኣብሔር ይመስገን። ጸሎት ንጽሊ ኣለና ኢሉ ጳውሎስ ስለ ሰብ ቆሎሴ ክጽልየሎም ከሎ ማለት እዩ። ካብተን ክጽልየለን ዝተበገሰ ርእስቲ ክልተ ነገራት እየን። ሓደ ኢሉ ብሰናይ ግብሪ ዘበለ ኩሉ ፍረ እናፍረኹም ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንእኡ ብቑዓት ኮይንኩም ክትመላለሱ ንጽሊ ኣሎና። ብቑዓት ኮይንኩም ክትመላለሱ። ብክልተ ነገር ብቕዓት ኣብዚ ነገር ክዛረብ ከሎ ትርእዩ። ሓደ ብቕዓት ብምንታይ? ንሰናይ ግብሪ። ሰናይ ግብሪ በልዎ እስኪ። በቃ ነፍሲ ወከፍ ኣብዚ ቦታ እዚ ዘሎ ሰናይ ግብሪ ንምግባር ብመሰረቱ ዝተፈጠርና ሰናይ ግብሪ ንምግባር እዩ። ኣሜን ዶ? ብክርስቶስ ዝተፈጠርናሉ ኣጀንዳ ሰናይ ግብሪ ንምግባር እዩ። ኣሜን እብል ኣለኹ። ካልኣይ ድማ ንስኻትኩም ብሕልፊ ኣብዚ ዘለኹም ከዓ እግዚኣብሔር ኣድቫንቴጅ ሂብኩም ኣሎ። That means advance ወይ ከዓ ባትጂ። ባትጂ ማለት እንታይ እዩ? ባትጂ ድዩ? ድሕር ሓደ ባሳጅ ጎበዝ። ባትጂ። እዋ፣ ሕጂ ሓደ ብዙሕ ክጎይ ዘይክእል ሰብ ክትቅድሞ ከም ትኽእል እንድሕር ፈሊጥካ እንታይ ኢኻ ትብሎ? ኣቫንስ ኢኻ ትብሎ። ኣቫንስ ናትኩም ጽቡቕ እንግሊዝኛ ኣሎ ወይ ከዓ ባሳጅ ጥልያን ማለት እዩ። ስለዚ ኣቐዲሙ ክኸይድ ኢኹም ትብሎ። ስለዚ ነፍሲ ወከፍ ኣብዚ ቦታ እዚ ከምኡ ተዋህቡ እዩ። ንሰናይ ግብሪ ንምግባር ኣድቫንቴጅ ተዋሂብኩም ኣሎ። ኣትሕሸኩ። ስለዚ ከመይ ኢለ ሰናይ ግብሪ ክገብር ክትብሉስ ኣይትኹን ኢኹም። እግዚኣብሔር ግን ሎማዓንቲ ከም መልእኽቲ ክትሕዝዋ ስቕ ኢልኩም ንእግሪ መገዲ ብሰናይ ግብሪ ሃብታማት ክትኮኑ እግዚኣብሔር ደልዩ። ኣሜን። ምኽንያቱ ነዞም ናይዛ ምድሪ እዚኣ ሃፋትም ከምኡ ኢልካ ምኸሮም እዮም። ብሰናይ ግብሪ ክህብትሙ፣ ብሰናይ ግብሪ ክህብትሙ። ኣሜን ዶ? ነቲ ንኹሉ ብልግሲ ዝሃበ እግዚኣብሔር ኣምላኽ ብዕታብ ብሰናይ ግብሪ ብምህብታም ከኽብርዎ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ካልኣይ ድማ ኣብ ቅድሚ ሰብ ጥራሕ ደይኮንኩምስ ኣብ ቅድሚ ኣምላኽ ከዓ ሃብታማት ክትኮኑ። እዚኣ ብጣዕሚ እያ ተሐጉሰኒ። እቲ ንርእሱ ኢሉ ዝዓቁር ሰብ ኣብ ቅድሚ ኣምላኽ ድማ ሃብታም ዘይኮነ ሰብ ነዚ እዩ ዝመስል ኢሉ። ብሕልፊ ብዛዕባ እቲ ዘርኢ ክዘርእ ማለት ዘሪኡ ነገሩ ምስ ቀደወሉ ዳሕራይ እንታይ ኢሉ ንነፍሱ፣ ነፍሰይ ዕረፊ፣ ማዕከን መሊኣ እያ ሕጂ ኢልዋ። እዚ ግን ኣብ ቅድሚ ኣምላኽ ሃብታም ኣይኮነን፣ ኣብ ቅድሚ ርእሱ ሃብታም። እግረ መገዲ እየ ዝዛረብ ዘለኹ፣ ግን እግዚኣብሔር ይዛረበና እዩ። ኣሜን። ኣብ ቅድሚ ኣምላኽ ሃብታማት ክትኮኑ፣ ኣብ ቅድሚ ሰብ ጥራሕ ዘይኮነ፣ ህብትምና ወይ ከዓ ዕቤትኩም ሰብ ጥራሕ ዝፈልጠልኩም ዘይኮነስ ኣምላኽ ከዓ ክፈልጦ። ገለ ገለ ሰብ ኣብዚ ምድሪ እዚ ሃብታም እዩ። እዞም ኣብዚ ምድሪ እዚ ዘለዉ ሃፋትም ናይዚ ምድሪ እዚ ሃብታም እዩ። ኣብ ቅድሚ ኣምላኽ ግን ክረኣዩ ከለዉ ምናልባት ሃብቶም ዘይተቖጽረ፣ ክሬዲት ዘይብሉ ክኸውን ይኽእል እዩ። ደሰይማ ንሕና ድማ ከምኡ ክንከውን እግዚኣብሔር ኣይደልን። ኣብዚ ምድሪ እውን ሃብታም፣ ኣብ ሰማይ እውን ኪድ ምስ በልና ሃፋትም። ሓደ ሰብ ክምስክር ከሎ ከምዚ ርእየ ኢሉ፣ እግዚኣብሔር ጽቡቕ ነገር ንክገብር ልቡ ከተሳስኦ ክደሊ ከሎ፣ ኦፍ ኦፍኮርስ በፂሑ ዝተመልሰ እውን ኣሎ፣ ከምኡ ኢሉ ዝተዛረብ፣ እዚ ካልእ ክኸውን ይኽእል እዩ። ግን ከይዱ ብሕልፊ ብሕልምስ እግዚኣብሔር ኣርእይዎ ብሰማይ። ሰማይ ጽቡቕ ጽቡቕ ቪላታት፣ ጽቡቕ ጽቡቕ ገዛታት ኣለዎ። ፕሬዝ ጋድ። ኣሜን። ምኽንያቱ ጎይታ የሱስ ኢሉ፣ "ስፍራ ከዳልወልኩም እኸይድ ኣለኹ" ኢሉ። ብሕልፊ ብእንግሊዝኛ እቲ ስፍራ ዝብሎ እንታይ? ሜንሽን እዩ። ኣታሕሸኩ። ኣዎ፣ ሜንሽን ኣለና። ብሽምና ኢየሱስ ጎይታ እዩ። ኣሜን። ሊብረቶ ኣብዚ ምድሪ እዚ እንድሕር ደይብልኩም፣ ኣብ ሰማይ ግን ብሽምኩም ሊብረቶ ኣለኩም። ኣሜን። ኢየሱስ ጎይታ እዩ። ሃሌሉያ። ኢየሱስ ዘዳለወልና። እስኪ ኢየሱስ ኣዳለወለይ ዘሎ ቦታ ኣለኒ በሉ። ሜንሽን፣ ኢየሱስ ጎይታ። ሜንሽን ዝበሃል፣ ሜንሽን ማለት ከመይ እዩ? ዓቢ ገዛ ማለት እዩ፣ ምሽ? ኢየሱስ ጎይታ እዩ። ስለዚ ዓቢ ቦታ ኣዳልዩልና ኣሎ። ግን እዚኣ ከዓኒ ብሕልፊ ሓንቲ ቃል ኣምላኽ እንታይ ትብል ኣላ? እቲ ንድኻ ዝህብሲ፣ እቲ ንድኻ ዝርሕርሓሉሲ ንእግዚኣብሔር የለቅሖ እዩ። ንእግዚኣብሔርሲ ከተለቅሖ ትኽእል ኢኻ። ንዘይምልሰልካ ከተለቅሖ ከለኻ ጭንቂ እዩ። ንዝምልሰልካ ከተለቅሕ ከለኻ ግን ብጣዕሚ ልብኻ ምልእ ኢሉ። ሕልፊ ወለድ እንድሕር ኣልዮ ከዓ እሞ ብጣዕሚ ኢና ንጓይ። ሓቂ። እግዚኣብሔር ከዓ ምስ ወለዱ እዩ ዝምልሰልካ። ኣታሕሸኩ። ጎይታ ይመስገን። ስዑ እቲ ሰብኣይ ማለት ከመይ ኢሉ እዩ ኣብኡ ከይዱሲ ገለ ከይትብሉ እንደ ድብል ዘለኹ። ኤኒወይ ኣርእይዎ። ጽቡቕ ጽቡቕ ቪላታት፣ ጽቡቕ ጽቡቕ ቦታ ኣርእይዎ። እዚ ደኣ ናይ መን እዩ? ኢልዎ ከዓ እቲ ርእዮ ዝነበረ መልኣኽ፣ እዚ ናይ እከለ እዩ፣ እዚ ናተይ ደኣ ከ ኢሉ። ኣርእይዎ ሓንቲ ድኽም ዝበለት ገዛ ነይራስ፣ እዚኣ ከዓ ናትካ ኢሉ። ኣነ እኮ ጽቡቕ ቦታ እየ ዝነብር። ስለዚስ ኣብ ምድሪ ጽቡቕ እንዳመረኩስ ኣብዚ ደኣ ከመይ ኢላ እዚኣ ንእሽተይ በጺሓትኒ ኢሎም። ኣይ ሰዲድካ ዘስራሕካዮስ እዚ እዩ። ሰዲድካ ገንዘብ ዘስራሕካዮስ እዚ እዩ ተባሂሉ። ስለዚ ዝስደድ እዩ። ባንክ ኣካውንት ብሰማይ ኣሎ። ኣታሕሸኩ። እቲ ባንክ ኣካውንትና ብምንታይ ዝመልእ ተልኩም? ሰናይ ግብሪ ብምግባር ማለት እዩ። ኣሜን ኢለልኩም ኣለኹ። ሰናይ ግብሪ ብምግባር። ሓደ ግዜ ድማ ሓደ ሰብ ከምዚ ኢሉ ክዛረብ ሰሚዐ ኣለኹ። ብሕልፊ ቅርሽታት ብምሉአንሲ ኣብ መንግስተ ሰማያት ሰሪጋ ተሰሪዐን ኢሎም። ጽቡቕ ምሳሌ እዩ ግን። ምኽንያቱ ርእስና እውን ቼክ ክንገብር ይገብረና እዩ። ድሕሪኡ ቅርሺ ኣላትኩም ኣብዚ ምሽ? ኢቨን ኳርተር እንታይ እየ ዝረኣኹ ሓንቲ ሳንቲም። ግርም ኢልኒ ንመጀመርያ ግዜ ሪኦኹም። ኳርተር ዶላር ንብላ ኣሎ? ሳንቲም። ኦ፣ እሳ ዳሕራይ ከ ሃፍ ከላ ማለት እዩ? ሃፍ ኣላ። ድሕሪኡ ዋን እንዳበልካ 5 ይመስለኒ። ድሕሪኡ 10፣ ድሕሪ 20 ትህልው እያ። ድሕሪኡ 50፣ ድሕሪኡ 100 እያ ትኸውን። ሚልዮን ኣሎ ድዩ? ወይ ሽሕ? የለና። ንሕና ግን ኣለና ኣብ ደቡብ። ሽሕ ዝበሃል ኣሎ። ኤኒዌይስ፣ ኩላተን ተን ተሰሪዐን ተን ገንዘብ ምስ በዓል ኳርተር ፍለጣ እየን። ትኽ ኢለን ኣትየን። በዓል ሃፍ ድማ ፍለጣ እየን። ንስኺ ቸርች ኣቴንድ ትገብሪ ነርኪ ኢኺ ተባሂላ ኣትያ ኢሎም። ዋን ድማ ብጣዕሚ ንስኺ እውን ጽቡቕ ጌርኪ ኢኺ ኣቴንድ ትገብሪ ነርኪ፣ ከማን ኣይተብኩርን ኢኺ ኣትያ። 10 ብገለ ገድሊ መቸም ኣቴንዳንሳ ሒደት እዩ ነይሩ፣ ኣትያ። 20 ኣቴንዳንስ ብጣዕሚ ውሒድዋ። በዓል 100 እቱ ክብሉ ክደሎ ከሎ ኣበይ ዳ ኢኹም ንስኻትኩም ነይርኩም ኢሎም። ኣንሕና እውን ገንዘብ ኢና። ኣይስኻትኩም ኣይትፍለጡን እዮም ኢሎም። ምኽንያቱ ቸርች መፅኤን ኣይፈልጣን እየን ንሳት። ቸርች ዝመፃ ኳርተር እየን ኣብታ እንታይ ትበሃል ትኣትዋ። ሃፍ ተእትዉ፣ ሓደ ተእትዉ፣ ሓሙሽተ ተእትዋ፣ 10 ተእትዉ፣ ኣቴንዳንስ እየን። ኣታሕሸኩ። ስለዚ 100 እውን ኣቴንድ ትግበር። እንዳ ሻሂ ጥራሕ ኣይኮነን ኣቴንድ ክትገብር ዘለዋ። እንዳ ኮስሞቲክስ ጥራሕ ኣይኮነትን ኣቴንድ ክትገብር ዘለዋ፣ ኣብዚ ኣቴንድ ክትገብር ዘለዋ። ኣታሕሸኩ። ንምንታይ እዩ እሱ ተልኩም? ምኽንያቱ እቲ ንእግዚኣብሔር ኢልና ንገብሮ ዘበለ ኩሉስ ቃል ኣምላኽ እንታይ ይብል? እቲ ዘርኣኹሞ ፍቕሪ ክርስዕ ሓደ፣ ንቅዱሳን ዘገልገልኩሞ ኣገልግሎት እግዚኣብሔር ክርስዕ ገፋዕ ኣምላኽ ኣይኮነን። ገፋዕ ኣይኮነን ዝብል? እወ። ስለዚ እግዚኣብሔር ሎሚ ኣይፈልጥን ኣብዚ ብዙሕ ስትረስ ገይረ ተዛሪበ፣ ግን ዝሓሰብኮ ብቐሊል እዩ። ግን እግዚኣብሔር ብሰናይ ግብሪ ሃብታማት ክትኮኑ እግዚኣብሔር ሃብታማት፣ ምኽንያቱ ኣድቫንስ ተዋሂቡኩም። ጎይታ ይመስገን። ኣብዚ ብክንደይ ትነብሩ ዲኹም? እታ ትነብርዋ ግን ንሓደ ሰብ ሐጒስኩም ተነቢርኩም፣ እሱ እዩ በቃ ሓጎስ ዝህበካኩም። ኣተሓሸኩም። መጽሓፍ ቅዱስ እንታይ ዝብል? ካብቲ ዝህብሲ፣ ዝብል? ካብቲ ዝቕበልሲ ዝህብ እዩ ዝባርኽ። ዳት ሚንስ እቲ ዝህብ እዩ ብለስድ ዝኸውን። እቲ ዝህብ እዩ ሓጎሱ ዝውስኽ። ኣሜን ይብለልኩም። ስለዚ ትራንኩሎ ክትድቅሱ ክትደልዩ ከለኹም ሃቡ። የሱስ ጎይታ እዩ። ብሰናይ ግብሪ ክትህብትምሉ ትኽእሉ ደገታት ብዙሕ ኣሎ። ብዙሕ ኦፖርቹኒቲታት ኣሎ። ስለዚ ተጠቐምሉ። ከምኡ እዩ ዝብል ዘሎ። ብሰናይ ግብሪ ፍረ እናፍረኹም፣ ብፍልጠት ኣምላኽ ድማ እናዓበኹም ብኹሉ ንእግዚኣብሔር ባህ ከተብሉ ንኡ ብቑዓት ኮንኩም ክትመላለሱ ንጽሊ ኣለና። እታ ካልኣይቲ ድማ ብምንታይ? ብፍልጠት ኣምላኽ ክትዓብዩ። ብፍልጠት ኣምላኽ እናዓበኹም፣ ብፍልጠት ኣምላኽ እናዓበኹም ብቑዓት ክትኮኑ። ብቕዓት በዚ ኣሎ። ብፍልጠት ኣምላኽ፣ ንኣምላኽ ብምፍላጥ ምዕባይ ዝብል ኣርእስቲ እዩ ዘለና። ንኣምላኽ ብምፍላጥ ምዕባይ። እስኪ ከምኡ በልዋ። ንኣምላኽ ብምፍላጥ ምዕባይ። ንኣምላኽ ብምፍላጥ ክንዓቢ ከለና ኣሕዋተይ ብዙሕ ኣበርክቶ ስለ ዘለዎ እዩ እዚ መልእኽቲ እዚ ብዚ ክንገር ተደልዩ ዘሎ ማለት እዩ። ንኣምላኽ ብምፍላጥ ምዕባይ በልዋ። እስኪ ዓው ኢሉ። እወ፣ ዘይትጽሕፉ ትጽሕፉ ኣለኹም? ጎይታ ባረኩም። እቶም ትጽሕፉ ዘለኹም፣ እቶም ዘይትጽሕፉ ዘለኹም ከኣ በቃ ተጋዲልኩም ጽሓፉ። እወ፣ ምጽሓፍ ጽብቕቲ እያ። ንኣምላኽ ብምፍላጥ ምዕባይ። ንምንታይ ንኣምላኽ ንፍለጦ ዝብል ኣርእስቲ እዚ ሃብኩ ተልኩምኒ፣ ንኣምላኽ ስለ ንፈልጦ እዩ። ዘሐጉሰኩም ነፍሲ ወከፍ ንኣምላኽ ፈልጦ እዩ። ወላ እቲ ንመጀመርታ ግዜ ዝመጸ ሰብ ንኣምላኽ ፈልጦ እዩ። ኣምላኽ ብግብርታቱ ፍሉጥ እያ። እግዚኣብሔር እኮ መጽሓፍ ቅዱስ፣ እዚ መጽሓፍ ቅዱስ እግዚኣብሔር ከም ዘሎ ኣይኮነን ዝገልጽ። እግዚኣብሔር ከም ዘሎ ተኣሚኑ ግብርታቱ እዩ ዝዛረብ። ስለዚ it's not an evidence፣ ሓደ ነገር ፕሩፍ ኣይኮነን። እግዚኣብሔር ኣሎ ኢልካ ፕሩፍ ትገብሮ ነገር ኣይኮነን መጽሓፍ። መጽሓፍ ቅዱስ እግዚኣብሔር ከም ዘሎ ተፈሊጡ እዩ ዝዛረብ ዘሎ። እግዚኣብሔር መጀመርያ ሰማይን ምድርን ፈጠረ እዩ ዝብለካ። ኣተሓሸኩም። ስለዚ እግዚኣብሔር ኣሎ። ብግብርታቱ ግሁድ እዩ። ብስርሑ ፍሉጥ እዩ። ካብ ኩላትና ዝተሰወረ ኣይኮነን። ኣብ ነፍሲ ወከፍና ዘሐጉሰኩም ኣሰር ኣለዎ እግዚኣብሔር። እስከ ኣሰር ኣለዎ በሉ። ኣሰር ኣለዎ። እዎ፣ ብዙሕ ኣሰራት እሞ ኣባኻትኩም እሞ ዝተላገበ ኣሰራት ከማን ዘይላቐቕ። ብሜክሲኮ ክትሰግሩ ከለኹም ዓቢ ኣሰር ኮው። ኣተሓሸኩም። ገለ ነገር ክትገብሩ ከለኹም ዓቢ ኣሰር። ኣሜን። እንኳዕ ኣሰራት ናይ እግዚኣብሔር ኣብ ህይወትና ሃለዉ። ነዚ ኣምላኽ እዚ ክንፈልጦ ብርግጽ እግዚኣብሔር ገይሩና እዩ። ምኽንያቱ ብግብርታቱ እግዚኣብሔር ይፍለጥ እዩ። እስኪ ብግብርታቱ እግዚኣብሔር ይፍለጥ ይብል። እወ፣ ስለዚ ንእግዚኣብሔር ንፍለጦ ዝብል ቋንቋ ከይጥቀም ዝኸልከለትኒ ካብ መጽሓፍ ቅዱስ ኣብ ዕብራውያን 8:11 እንታይ ዝብል ኣሎ? ካብ ንእሽትነቶም ክሳዕ ዓብዮም ዝፈልጡኒ ስለ ዝኾኑ፣ ነፍሲ ወከፍ ንወዲ ዓዱን ነፍሲ ወከፍ ንሓውን ንዝጊ ፍለጦ ኢሉ ኣይክምህሮን እዩ። ስለዚ ነፍሲ ወከፍ ሰብ ንወዲ ዓዱ ዶ ንሓዉ ንሓፍቱ ዶ ንዝጊ ፍለጦ ኢሉስ ክምህሮ ኣይክእልን እዩ። ንምንታይ? ምኽንያቱ ነፍሲ ወከፍ ስለ ዝፈልጡኒ እዩ። ውሽጥና ኩሉ ሳዕ ሕልና ዝበሃል ሳይድ ኣምላኽ ኣሎ። ሕልና ዝበሃል ሳይድ ኣምላኽ ኣሎ። ስለዚ ጌጋ ክገብር ከሎ ሰብ ይፍለጦ እዩ። ውሽጡ ዝኾነ ነገር ዕረፍቲ ዘይህብ ነገር ኣሎ። ዳት ሳይድ ኣምላኽ ሕልና ዝበሃል። ነቶም ሕጊ ዘይብሎም ሰብ ብምንታይ እዮም ዝፍረዱ ኢልዎም መጽሓፍ ቅዱስ? ብሕልና። ስለዚ ሕልና ኩሉ ሳዕ ሳይድ ኣምላኽ፣ ትግርኛ ሕጽር ከብሎ፣ ሳይድ ኣምላኽ። ስለዚ ንኣምላኽ ንፈልጦ ኢና፣ ግን ሓንሳእ ምስ ፈለጥናዮ ብኡ ደው ክንብል ግን እግዚኣብሔር ኣይደልን። እናፍለጥናዮ ክንዓቢ ኣይደልን። ብምፍላጥ ክንዓቢ፣ እስኪ ብምፍላጥ ክንዓቢ በሉ። እወ፣ ፍልጠት ብዛዕባ ኣምላኽ ዘለና፣ ፍልጠት ንኣምላኽና፣ ፍልጠት ብዛዕባ ኣምላኽና ዘለና ኣዝዩ ክበዝሕ። ኢቭን ካብ ብዛዕባ ኣምላኽ ምፍላጥ ከማንሲ ፍልጠት ንኣምላኽና ዘለና ኣዝዩ ክዓቢ። ንኣምላኽ ምፍላጥ። ሕጂ ብትሕዝቶ ወይ ድማ ብግብርታቱ ንፈልጦ ኢና። What about ፊት ንፊት ንዑ? ኣሜን። ክግለጸልኩም እዩ። ፊት ንፊት ንዑ። ካብ ብዛዕባ ኣምላኽ ምፍላጥ ከማን ዓቢ ኣገዳሲ ንኣምላኽ ምፍላጥ። ንኣምላኽ ምፍላጥ እስኪ በሉ። ንኣምላኽ ምፍላጥ። ምኽንያቱ መጽሓፍ ቅዱስ ንኣምላኽ ብምፍላጥና ንርብሖ ረብሓታት ኣሎ። ሓደ ረብሓ ንኣምላኹ ዝፈልጥ ህዝቢ ክብርትዕን ክገብርን ይብለካ። ኣሰይ! መን እዩ ብርቱዕ ተልካ? ንኣምላኹ ዝፈልጥ ህዝቢ። መን እዩ ብርቱዕ? እስከ ዓው ኢልኩም በሉ። ንኣምላኹ ዝፈልጥ ህዝቢ ብርቱዕ እዩ። ንኣምላኹ ዝፈልጥ ሰብ ብርቱዕ እዩ። ሃሌሉያ። ብዝኾነ ንፋሳት ኣይድፋእን። ዝኾነ ፈተና መጺኡ ክውሕጦ ኣይክእልን። ማዕበላት ህይወት ክውሕጦ ኣይክእልን። ምኽንያቱ ኣምላኹ ልዕሊ ኩሉ ምዃኑ ስለ ዝፈልጥ፣ ብኣምላኹ ድማ ልዕሊ ኩሉ እዩ ዝወጽእ። የሱስ ጎይታ እዩ። ስለዚ ንኣምላኹ ዝፈልጥ ህዝቢ በሎ ነቲ ጥቓኻ ዘሎ። ክብርትዕን ክገብርን። እዚ ግዜ እዚ መዓስ እዩ ተልኩሞ ኣብ ዳንኤል ምዕራፍ 11 ረኣይዎ። ብዙሓት እናቃባጠረ ኣብ ዘስሕተሉ ግዜ ማለት እዩ። ነታ ኪዳን ዝብድሉ ንብዙሓቶም ንመብዛሕቶም እናቃባጠረ ከስሕቶም እዩ። እቲ ኣንቲክራይስት ክመጽእ ከሎ ማለት እዩ። ነታ ኪዳን ብሓጢኣቶም ዝብድሉ እዩ። ነታ ኪዳን ብሓጢኣቶም ንዝብድሉ እናቃባጠረ ከስሕቶም እዩ። እቶም ንኣምላኹ ዝፈልጡ ህዝቢ ግና ኣይስሕቱን እዮም። ከማን ክብርትዑ እዮም። ኣንታ ሕሸኩም ምብርታዕ ድማ ኣይኮነን፣ ኤክስፕሎይት ክገብሩ እዮም። በቃ የሱስ ክርስቶስ ጎይታ እዩ። ስለዚ ንኣምላኽና ብምፍላጥና ንዕወቶ፣ ንኣምላኽና ብምፍላጥና እንሰልጦ ነገር ኣሎ። ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ። ሕጂ እውን ንኣምላኽና ብምፍላጥና ክንዓቢ ከለና ዘበርትዕ ነገር ኣሎ። ብሕልፊ ብዛዕባ ናይ ጎይታናን መድሓኒናን የሱስ ክርስቶስ፣ ሓደ ግዜ ጎይታ የሱስ ክርስቶስ ንደቂ መዛሙርቱ ደው ኣቢሉ ሓቲትዎም፣ "ሰባትስ ብዛዕባይስ እንታይ እዮም ዝብሉ ዘለዉ?" ኢሉ። እምቧ መልሲ ተረኺቡ። ገሊኦም ዮሃንስ መጥምቕ ተሲኡ እዮም ዝብሉኻ ዘለዉ ኢሉ። ገሊኦም ከ ኤርምያስ እዮም ዝብሉኻ ዘለዉ። ካልኦት ከ? ገሊኦም ከ ኤልያስ ይብሉኻ ኣለዉ። ገሊኦም ከ? ገሊኦም ከ ካብ ነቢያት ሓደ ተሲኡ ይብሉኻ ኣለዉ። ጽቡቕ እዩ፣ ንሳቶም ከምኡ ምባሉ። ንስኻትኩም ከ መን ኢልኩም ትስዕቡ? That means, do you know me? ማለት እዩ። ፈሊጥካኒ ዲኻ ትስዕበኒ ዘለኻ ማለት እዩ። ትፈልጡ ዲኹም? እቶም ሰባት፣ እቶም ኤርምያስ ዝበልዎ ኣይተጋገዩ። እቶም ነቢይ ዝበልዎ ኣይተጋገዩ። እቶም ንዮሃንስ መጥምቕ ዝበልዎ ኣይተጋገዩን እየ ዝብል። ከመይ ተልኩም? ምኽንያቱ ልክዕ ምስ ረኣይዎ ምስ ዮሃንስ መጥምቕ ዝመሳሰል ነገር ርእዮም። ኦኬ፣ ዮሃንስ መጥምቕ ኢሎም ስዊች ኦፍ ገይሮም ከይዱ። ስለዚ ሰብ ክሓትዎ እንከሎ ዮሃንስ መጥምቕ ይብሉ ጀሚሩ። እንደገና ንኤርምያስ ዝመሳሰል ገለ ምስ ረኣይሉ ከዓኒ ኦኬ ኤርምያስ ኢሎም ስዊች ኦፍ ገይሮም ከይዶም። ግን ካብ ኤርምያስ ይዓቢ፣ ካብ ዮሃንስ ይዓቢ፣ ካብ ነቢያት ይዓቢ። ንመን እዩ ግን ዕቤቱ ተልካ? ነቶም ዝፈለጥዎ፣ ዝቐረብዎ፣ ኣዝዮም እናቐረብዎ ዝኸዱ። እግዚኣብሔር ይመስገን። ሽዑ ነቲ ንዓኣቶም ንስኻትኩም ከ መን ኢልኩም ትስዕቡኒ ኣለኹም ምስ በሎ፣ ካብቲ ኣዝዩ ምሒር ምስዓቦም ጴጥሮስ እንታይ ኢሉ? ንስኻ ኢሉ ክርስቶስ ወዲ ህያው ኣምላኽ ኢኻ። ኣንታ ኣሜን። ስለዚ እቲ ዕቤት፣ እቲ ምፍላጥ ንኣምላኽና ክሳዕ ክንድኡ ተደይከይዱ ኣብ በዓል ኤርምያስ ይተርፍ ማለት እዩ። ዮሃንስ መጥምቕ ኢልና ኢና ስዊች ኦፍ ክንገብር። ንየሱስ እኮ ከም መምህር ዝቕበልዎ እኮ ኣለዉ እዮም። ጉድ ቲቸር፣ ናይ ሞራል መምህር ዝብልዎ ኣይሰኣኑን። ነቢይ ኢሎም ዝዓጸውዎ እውን ኣለዉ። ግን ኢየሱስ ካብ ነቢይ እውን ይዓቢ። ካብ ሞራላዊ መምህር እውን ይዓቢ። ምኽንያቱ ንሶሳይቲ እዩ ዝቐየረ። ኢየሱስ ጎይታ እዩ። ኣተሓሸኩም። ኢየሱስ ኣምላኽ እዩ። ጎይታ ይመስገን። ኣምላኽ ወዲ ኣምላኽ ክብሪ ንሽሙ ይኹን። እዚ ግን መዓስ እዩ? ኣዚኻ እናቐረብካ ክትከዶ ከለኻ፣ ኣዚኻ እናቐረብካ ክትከዶ ከለኻ ትፈልጦ እዩ። ስለዚ ንኣምላኽና ብምፍላጥ ክንዓቢ እግዚኣብሔር ይደሊ። ንምንታይ? ንዕኡ ብምፍላጥና ከበርትዓና እግዚኣብሔር ይኽእል እዩ። ንብርትዕ፣ ትብርትዕ ማለት እዩ። ንኣምላኹ ዝፈልጥ ህዝቢ እንታይ ዝገብር? ይብርትዕ። እስኪ በሉ። ምብርታዕ ጥራሕ ድማ ኣይኮነን፣ ከርእየኩም ከዓ እቲ ኤክስፕሎይት ዝገብር ሓዝዎ። እቲ ኣብ እንግሊዝኛ እንድሕር ሪኢኹሞ ክብርትዕን ክገብርን ክስልጥ እዩ። ካልኣይ ብሕልፊ ንእግዚኣብሔር ብምፍላጥና ንኾኖ ወይ ከዓ ንጥቀመሉ ጥቕሚ እንታይ ድብል? ኣብ ኢሳያስ 11 ቁፅሪ 9 ኣላ። ከምቲ ማያት ንመዓሙቕ ባሕሪ ዘጎልብብ ምድሪ ብፍልጠት እግዚኣብሔር ክትምላእ እያ። ኣሰይ፣ እዚ ቃል እዚ ዘሐጉስ ቃል እዩ። ብሕልፊ ኣብ ዝመጽእ ዘመን እታ ዝዓበየት ፍልጠት መን ምዃና፣ እታ ትውሕጥ ፍልጠት መን ምዃና እያ ዝዛረብ። ዝገርመኩም ኣብዚ ግዜ እዚ ፍልጠት ኣዝዩ ዝዓበየ እዩ ዝኸይድ ዘሎ። ፍልጠት ኣዝዩ እናበዝሐ እዩ ዝኸይድ ዘሎ። ግን ፍልጠታት መወዳእትኡ ናበይ ኢልካ ብጣዕሚ ኢኻ ትፈርህ። ብጣዕሚ እናፈራህካ ክትከይድ ከለኻ ግን እዛ ቃል እዚኣ ግን ተተሃዳድኣካ እያ። ኩሉ እዚ ምድሪ ዘሎ ፍልጠታት ሓደ ግዜ ክወሓጥ እዩ። ብምንታይ ተልኩም? ምድሪ ከምቲ ማያት ንመዓሙቕ ባሕሪ ዘጎልብብ ምድሪ ብፍልጠት እግዚኣብሔር ክትመልእ እያ። ፍልጠት ንእግዚኣብሔር ብዝብል ክትመልእ እያ፣ ትወሓጥ እያ። እግዚኣብሔር ዝተመስገነ ይኹን። ኣትሕሸኩም። ክትምላእ። ጎይታ ይመስገን። ከምኡ እውን ይኸውን ኣሎ። ኣብ በቤትኩም እግዚኣብሔር ይመስገን፣ እግዚኣብሔር ይሰርሕ እዩ ዘሎ። ብሕልፊ ንጎይታ ዘይፈለጡ ሰባት ዘለውኹም እግዚኣብሔር these days ብግብርታቱ ልቦም ዝማርኸሉ ግዜ እዩ። መልእኽቲ ሓዝዎ ኢኹም። ዘይተለወጠ ብዛዕባኦም ትጽልዩሎም ዘለኹም ሰባት ናይ ጸሎትኩም መልሲ እግዚኣብሔር ክበኩም እዩ። ኢየሱስ ጎይታ እዩ። ብሓንሳብ ድማ ንእግዚኣብሔር ከተምልኹ ኢኹም። ኢየሱስ ጎይታ እዩ። ይከኣሎ ኢየሱስ። ሃሌሉያ። ምኽንያቱ ምድሪ ብፍልጠት እግዚኣብሔር ክትመልእ እያ። ፍልጠት እናዓበየ እናዓበየ ክኸይድ ከሎ ቃዕ ኢሉ ተሰቢሩ ንኣምላኽ እዩ ዝብል። ኢየሱስ ጎይታ እዩ። ፍርሃት ናበይ ክወሰዶም? ናይ ፍልጠቶም ናህሪ ናበይ ክወስዶም እዩ ተልካ ንኣምላኽ ብምፍላጥ ክውዳይ። ከምኡ እዩ ዝብል። ናይ ብዙሓት ኢቨን ፈላጣት ዝመስሉ መወዳእትኦም እንታይ ነይሩ? ሓደ ሓይሊ ኣለዎም እዮም ወዲኦም። እዚ ቃል እዚ ግን ከምህረና ከሎ ከምቲ ማያት ንመዓሙቕ ባሕሪ ዘጎልብብ ምድሪ ብፍልጠት እግዚኣብሔር ክትምላእ ክትምላእ። ጎይታ የሱስ ስሙ ይባረክ። ብርግጽ ንዕኡ ክፈልጥዎ እዮም ሰባት። ንዕኡ ፈሊጦም ከዓ ብምፍላጥ ክዓብዮም እግዚኣብሔር ዝተመስገነ እዩ። ኣብዚ ዝገርመኩም እዛ ቃል እዚኣ ክትርእይዋ ከለኹም ክትምላእ እያ እሞ ትብል ኣላ። እታ እሞ ትብል ሓሳባት ኣለዋ። እንታይ እያ? ከምቲ ማያት ንመዓሙቕ ባሕሪ ዘጎልብብ ምድሪ ብፍልጠት እግዚኣብሔር ክትምላእ እያ እሞ፣ ክትምላእ እያ እሞ ናይዚ ውፅኢት ስለ ትምላእ ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣትን ዝገብር ኣይክህሉን። ንምንታይ እዮም እከይን ጉድኣት ዝገብሩን ዘይህልዉ? ኣብ ቅዱስ ከረነይ፣ ኣብ ቤተይ ማለት እዩ። ኣብ ቤት ኣምላኽ ሲ እከይን ጉድኣትን ዝገብሩ ዝውሕድሉ መዓስ እዩ ተልኩም? ምድሪ ብፍልጠት ኣምላኽ ክትምላእ ከላ። ብኻልእ ቋንቋ፣ ብኻልእ ዘረባ፣ ህዝቢ ንኣምላኽ ብምፍላጥ እንድሕር ተመሊኡን ንኣምላኹ እናፈለጠ እናዓበየ ክኸይድ እንድሕር ጀሚሩ፣ ከምዛ ኣብዛ ቃል እዚኣ ተጻሒፋ ዘላ፣ ሓደ እኳ እከይን ጉድኣት ዝገብር ኣይክህሉን እዩ። ስለዚ እከይ ምግባር፣ እከይ ምሕሳብ፣ ጉድኣት ምግባር፣ ጉድኣት ደይ መደይ ኢልካ ምድላው ንጉድኣት እንታይ እዩ እቲ ሳዕቤኑ ወይ ከዓ እንታይ እዩ እቲ ምኽንያቱ ተልካ ንኣምላኽ ዘይምፍላጥ እዩ። ተወዲኣ። ፒሪየድ። እዚኣ እያ። ኣብ ቤት ኣምላኽ ንምንታይ እዩ ሰብ ዝጋጮ ተልካ ፍልጠት ውሒድዎ ኢኻ ትብል። እቲ ፍልጠት ከዓ ንኣምላኽ፣ ንኣምላኽ ዝፈልጥ ሰብ ከምኡ ይገብር። ከምኡ ስክበልዎ ነጥኣኹም ዘሎ ኣይገብርን። ምኽንያቱ ኣብዛ ቃል እዚኣ ክትሪኦ ከለኹም ምድሪ ብፍልጠት ኣምላኽ ክትምላእ እያ እሞ ኣብ ቅዱስ ከረነይ ይብል። ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣት ዝገብርን ኣይክህሉን እዩ። እከይን ጉድኣት ዝገብርን ኣይክህሉን እዩ። ስለዚ ንኣምላኽ እናፈለጥና ክንዓቢ ከለና ኣብ ንሓድሕድና ምድንግጋጽ ኢና ንመልእ። ኣሜን ዶ? ምፍቓር እዩ ዝበዝሓና። እከይ ንምግባር ዝተግህ ሰብ ኣይረከብን። ቀደም ኣምሓርኛ ሓንቲ ኣበሃህላ ነይራ፣ የተማረ ይግደለኝ ይበሃል። ኦፍ ኮርስ ሞት ኩሉ ሓደ እዩ። ተምሃረ ቀተለካ ወይ ከዓ ዘይተምሃረ ቀተለካ ኩሉ ሓደ እዩ። ግን ተምሃረ ስቁር እንታይ ኣቀታትላ ፍልጠት ህልዎ እዩ ኢሎም። ከምኡ ይመስለኒ። ዘይተምሃረ ግን በእዝንኻ ከጅምረካ ክእል፣ ብጻብዕትኻ ከጅምረካ ክእል። እቲ መቕተሊኡ ስለ ዘይፈልጦ ትንፋስ ኣብዛ ኢድ እዚኣ ደላ ክመስሎ ክእል። እምበኣርከስ ረኣይዎ፣ ንሞትካ ዝተምሃረ ካብ ተደለየ፣ ኣብ ቤት ኣምላኽ ድማ ብሓቂ ንኣምላኽ ዝፈልጥ ሰብ እንድሕር ኣልዩ ክጎድኣካ ኣይክእልን። ክጎድኣካ ኣይክእልን እዩ ዝብል። ክፋእ ክገብር ኣይሓስብን። ንምንታይ? ኣብ መንጎ ኣምላኽ ኣሎ። ኣምላኽ እኮ ኣሎ ይብል። ሓደ ሰራቒ ሓደ ግዜ ከምኡ ገይሩ ሰሚዕኩም ኢኹም ትፈልጡ እዚኣ። ሰርቕ ደልዩሲ ንወዱ ሒዝዎ ከይዱ ማለት እዩ። ንወዱ ሒዝዎ ምስ ከደ ወደይ ኢልዎ፣ ኣነ ክሰርቕ እየ፣ ክሰርቕ ከለኹ ከዓኒ በዚ፣ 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 በዚ ረኣየለይ ኢኻ። ሰብ ተመጺኡ ከኣ ድምጺ ግበር እሞ ሽው ኢለ ክመጽእ እየ ኢልዎ። እቲ ቆልዓ ከኣ በቃ ሕራይ ኣቦይ ኢሉ፣ ዘይተርፈና ገለ ኢሉ ግን ኣረዲእዎ ስለ ዝኸደ ከይዱ ማለት እዩ። ካብኡ ዳሕራይ በዚ ርእዩ ሰብ የለን፣ በዚ ርእዩ ሰብ የለን፣ በዚ ርእዩ ሰብ የለን፣ በዚ ርእዩ ሰብ። ኣቦኡ ከኣ ኣብቲ ከይዱ ከኣ እቲ ብዙሕ ነገራት ክሰርቕ ጀሚሩ ማለት እዩ። ዳሕራይ ዝክር ኣቢሉስ ንላዕሊ ጥምት ኣበለስ ኣምላኽ ኣሎ ዝብል ሰሚዑ። ፊሽካ ገይሩ ጸዊዕዎ። ኣቦ ከኣ ሽው ኢሉ መጺኡ ማለት እዩ። ይህ ወደይ እንታይ ደኣ ረኺብካ? በዚ ተራእየ፣ በዚ ተራእየ፣ በዚ ተራእየ፣ በዚ ተራእየ የለን። ኣይ እወ ማለት በዚ ዝርእየና የለን፣ በዚ ዝርእየና የለን፣ በዚ ዝርእየና የለን፣ በዚ ዝርእየና የለን። መን ርኢና ርኢኻ ጸዊዕካኒ ኢልዎ። ኣይ በዚ ግን ዝርኢ ኣሎ። እንታይ ኣሎ? እግዚኣብሔር ኣብ ማሕደሩ ኣሎ ኢልካ ትኣምን እንድሕር ኮንካ እከይ ንምግባር ኣይትተግህን ኢኻ። ዝርኢ ኣሎ ብኹሉ ነገር። ወላ ረኣይ ደይብልኩም ክመስለኩም ከሎ ዮሃንስ ሲ በታ መዓልቲ ጎይታስ ብመንፈስ ነበርኩ ብል። ቅድሚኡ ግን ስለ ኢየሱስ ክርስቶስን ስለ ምስክሩን ኣብታ ጳጥሞስ ደሴት ነበርኩ ይብል። ደሴት እያ። ብየማን ብጸጋም ባሕሪ እያ። ብቕድሚት ብድሕሪት ባሕሪ እያ። ስለዚ ክመስለኒ ከሎ ከማንሲ ቤት ማእሰርቲ እንድያ እታ ቦታ፣ ኣብዚኣስ ሓደ እኳ ክረግጾ ዝኽእል የለን ኢሎም እዮም ኣምጺኦም። ምኽንያቱ ስለምንታይ ክምስክር ጀሚሩ? ህያው ኢየሱስ ክብል ጀሚሩ። ኣንታ ህያው ኣይኮነን፣ ህያው እዩ። ህያው እዩ። በል ህያው ተኾይኑ ካባኻ ጀምር እያ ትመስል። ህያው ተኾይኑ ካባኻ ትጀምር ኢሎም ኣብ ዝተኸበበት ብባሕሪ ኣብታ ቦታ እቲኣ ምስ ኣቐመጥዎ፣ ዝገርመኩም ግን ብድሕረይ ከም ናይ ብዙሕ ማያት ዝመስል ድምፂ ሰማዕኩ ይብል። ሃሌሉያ። ነቲ ዝዛረበኒ ዘሎ ድማ ክሰምዕ ጥውይ ተበልኩስ፣ ኣብ ማእከል ቀዋሚ ቀንደል ዝመላለስ ወዲ ሰብ ዝመስል ረኣኹ ይብል። ኢየሱስ ጎይታ እዩ። ዳሕራይ ድማ ኢሉ ነቲ ክዛረበኒ ከሎ ዝሰማዕኮ ኢሉ፣ መይተ ነይረ፣ ሕጂ ግን ካብ ዘለኣለም ንዘለኣለም ህያው እየ። የስ፣ ህያው ኣይኮነን ንዝበሉ ምስክር ኢየሱስ ህያው እየ። ኣተሓሸኩም። ሎሚ እውን ብዝተፈላለየ ነገር ተኸበብኩም ክመስለኩም ከሎ፣ ህያው እየ ኢሉ ኣብ መንጎ ጉዳያትኩም ዝግለጽ ኢየሱስ ሎሚ እውን ኣሎ። ኢየሱስ ኣሎ በሉ እስኪ። የስ፣ ረኣያይ ዘይብልኩም ዝመሰለኩም፣ ደጋፊ ዘይብልኩም ዝመሰለኩም፣ ሓጋዚ ዘይብልኩም ዝመሰለኩም፣ ዝርድኣልኩም ዘይብልኩም ዝመሰለኩም፣ ዝርዳእ ኣምላኽ ግን ኣሎ። ኢየሱስ ጎይታ። ሃሌሉያ። እግዚኣብሔር ይርዳእ፣ ይረድእ እውን። ምርዳእ ጥራሕ ዘይኮነስ ይረድእ እውን። ኣታ ኣሜን። ስለዚ ዝረድኣኒ የለን፣ ካባይ ኣይትርሓቕ ትብል እንድሕር ኣሊኻ፣ እግዚኣብሔር ረዳኢ ምሳኻ ኣሎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እስኪ እግዚኣብሔር ይርኢ በሉ። በቃ እግዚኣብሔር ይርኢ ምዃኑ እንድሕር ኣስተውዒልካ፣ ነቲ ሕማቕ ጥራሕ ኣይኮነን። በቃ ሰባት ክገፍዑኻ ከለዉ፣ ደሓን እግዚኣብሔር ይርኢ እዩ። ኩነታት ክጸበካ ከሎ እግዚኣብሔር ይርኢ እዩ። What about ንኽፋእ ክትስእ እንድሕር ተበጊስካ እግዚኣብሔር ይርኢ እዩ ክትብል ከኣ ኣገዳሲ እዩ። That's why ምድሪ ብፍልጠት ኣምላኽ ክትምላእ እያ እሞ፣ ሓደ ኣብ ኩሉ ቅዱስ ከረነይ፣ ኣብ እዚ እንታይ ዓዲ እሞ? ኦክላንድ በሉ፣ ኣብ ኩሉ እቲ ቅዱስ ከረነይ፣ ኣብ ዱባይ በሉ፣ ኣብ ኩሉ እቲ ቅዱስ ከረነይ፣ ኣብ ኣፍሪቃ በሉ፣ ኣብ ኩሉ እቲ ቅዱስ ከረነይ፣ ኣብ ኣውሮጳ በሉ፣ ኣብ ኩሉ እቲ ቅዱስ ከረነይ፣ ኣብ ኩሉ እታ ቅድስቲ ከረን ዘላታ ቦታ ሓደ እኳ ዝጎድእን ጉድኣት ዝሓስብን ኣይክህሉን እዩ። ሓደ እኳ እከይን ጉድኣት ዝገብርን ኣይክህሉን እዩ። ዋይ? ንምንታይ? ምድሪ ብፍልጠት ኣምላኽ ስለ ትምላእ፣ ንኣምላኽ ብምፍላጥ ሰባት ስለ ዝዓብዩ። ኣሕዋተይ፣ ንኣምላኽ እናፈለጥና ክንከይድ ከለና፣ ንሓድሕድና እናተኸባበርና፣ ንኣምላኽና እናፈራህናዮ ኢና ንኸይድ። ናይ ክብረት ፍርሃት ማለት እዩ። ንኣምላኽና በቃ፣ ምናልባት ንመጀመርታ ግዜ ዝመጻኹም ሰባት ተሃሊኹም፣ ከምዚ ሪከርድ ሒዙ፣ ኦኬ፣ ሎማዓንቲ ተጋጊኺ ኣለኺ፣ ጽባሕ ከኣ፣ ኦኬ፣ ራይት፣ ኤክስ እንዳበለ ኤክስ ራይት ዝገብር ኣምላኽ ኣይኮነን ዘለና። እዚ ማለት ንኣምላኽ ፍርህዎ ክብለኩም ከለኹ፣ እዚ ናይ ፍቕሪ ፍርሃት ማለት እዩ። ኣምላኽ ይፈትወና እዩ። ኣሜን ዶ? ኣምላኽ ድማ የፍቅረና እዩ። ጽቡቕ ዝሓስብ ኣምላኽ ኣለና። ክብሪ ንኣምላኽ ይኹን። ሓደ ነገር ግን ክዛረበሉ ደልየ ዘለኹ፣ ኣብ ኩሉ እቲ ቅዱስ ከረነይ ሓደ እኳ እከይን ጉድኣት ዝገብርን ኣይክህሉን ኢሉ እግዚኣብሔር። ዋይ? ምድሪ ብፍልጠት ኣምላኽ ስለ ትምላእ። ትፈልጡ ዲኹም እቶም በዓል መን ጎዳእቲ ከም ዘለዉ? እቲ ቃል ኣንብብዎ እስኪ። ልዕል ኢልኩም ኣንብብዎ እስኪ። ኣብ ኢሳያስ 11:9 እየ ዘለኹ። በዓል ድቢ ኣለዉ፣ በዓል ኣንበሳ። ንሳቶም ኣብ ዘለውዎ ቦታሲ ከመይ እዩ ደኣ ክኸውን እንድሕር ኢልኩም ረኣይዎ እዮም። 11። ኣብ ምዕራፍ 11 ኢሳያስ ካብ ቁጽሪ 9 ጀሚሩ ኢና ኣንቢብና፣ ግን ሕጂ ካብ ቁጽሪ 6 ጀሚርና። ተኹላ ምስ ዕየት ክሰፍር እዩ። ኣሰይ፣ ኣይሐጉሰኩም? በቃ፣ ተኹላ ምስ ዕየት ክሰፍር እዩ። ነብሪ ኸኣ ምስ ማሕሲ ክድቅስ። እዋይ፣ ክዳን። ሓደ መትርኣስ፣ ሓደ ድማ ትርኣስ ክኾነሉ ማለት እዩ። ምራኽን ኩርኩር ኣናብስን ሰብ ኣባሕቶም ሓቢሮም ክውዕሉ፣ ንእሽቶ ወዲ እውን ክጓስዮም እዩ። ላምን ድብን ብሓደ ወፊረን ክበልዓ፣ ወለልደን ከኣ ብሓደ በጥ ክብሉ እዮም። ኣንበሳ ከም ብዕራይ ሓሰር ክበልዕ የብልዓልና። ዋእ፣ ኣይሐጉሰኩም? እወ፣ ኣንበሳ ከም ምንታይ ኢሉ? ከም ብዕራይ ሓሰር ክበልዕ እዩ። ዝጠቡ ህፃን ኣብ ጥቓ እንዳ ተመን ክፃወት፣ እቲ ጡብ ሕዳግ ድማ ኢዱ ናብ ጉድጓድ ከይሲ ክዝርግሕ እዩ። ከምቲ ማያት ንመዓሙቕ ባሕሪ ዘጎልብብ ምድሪ ብፍልጠት እግዚኣብሔር ክትምላእ እያ እሞ፣ ኣብ ኩሉ እቲ ቅዱስ ከረነይ ሓደ እኳ እከይ ጉድኣት ዝገብር ኣይክህሉን። ደረጃ ናይ ፍልጠት እየ ዝብሎ እዞም ሰለስተ ኣብዚ ቦታ ዘለዉ። ሓደ ጡብ ሕዳግ፣ ጡብ ዝሓደገ፣ ሓደ ድማ ዝጠቡ፣ ሓደ ድማ ንእሽተይ ወዲ እዩ። ብፍልጠት ደረጃ እየ ኣነ፣ እንታይ ዝበሃል፣ መዚነ እየ ማለት እዩ። ስለዚ ብሕልፊ እዞም እንስሳታት ክትሪኦም ከለኹም ብሓንሳእ ክነብሩ ዘይክእሉ፣ ክነብሩ ይክእሉ። ዘሐጉሰኩም ግን ቅድሚ ሕጂ ብሓንሳእ ነቢሮም ይፈልጡ እዮም። ኣብ ምንታይ እንተኢልኩም? ኣብ ናይ ኖህ መርከብ ኩላቶም ብሓንሳእ ነይሮም። ኣንበሳ ነይሩ፣ ድቢ ነይሩ፣ ዝብኢ ነይሩ፣ ዝባላዕ ኩላቶም እዞም ከይስታት ኣብኡ ነይሮም። ግን ንበዓል ኖህ እውን ወላ ሓንቲ ኣይተተናኸልዎም። ነቶም ኣብኡ ዝነበሩ እንስሳታት እውን ኣይተተናኸልዎም። ምኽንያቱ ኣብ ማእከሎም ዝገዝአ ናይ እግዚኣብሔር ፍርሃት ነይሩ። ኢየሱስ ጎይታ እዩ። ንኣምላኽ ምፍላጥ ዝብል ገዚኡ ከም ዝነበረ እዩ ኣነ ዝርዳእኒ። ኣብዚ ቃል እዚ ኸዓ ከምኡ፣ እዞም ኣናብስ፣ እዞም ተዃሉ ሕጂ ደገ ኸይድኩም ኣይትድለይዎም። ኣብቲ ቦታ እቲ ዘለዉ ማለት እዩ። ግን ከይባላልዑ ዝገዝኦም እንታይ እንተልካ ንኣምላኽ ምፍላጥ። ኣሜን ይብል ኣሎ። That's why መጽሓፍ ቅዱስ ኣብ ሮሜ ምዕራፍ 8 ከነንብብ ከለና ፍጥረትሲ ምግላጽ ደቂ ኣምላኽ ትጸባበ ከም ዘላ ዝዛረብ ማለት እዩ። ክትግለጽ ንስኻ። ኣሜን ይብል ኣሎ። ንምንታይ? ምኽንያቱ ንጥፍኣት ንኽፉእ ባርነት ከም ተገዝኡሲ ስለ ዝተረድኡ እዩ ዝብል። ንኽፉእ ተገዚኦም ከም ዘለዉ፣ ንኽፉእ እዮም ተገዚኦም። ክበልዑ ከለዉ እንስሳ፣ ዝኾነ ነገር ስጋ ክበልዑ ከለዉ፣ ዝኾነ እንስሳ ክጎድኡ ከለዉሲ ንኽፉእ ከም ተገዝኡ እዮም ዝፈልጡ ንሳቶም። ንኽፉእ ተገዚኦም ከም ዘለዉ ስለ ዝፈለጡ፣ ምግላጽ ደቂ ኣምላኽ ድማ ይናፍቑ ከም ዘለዉ ቃል ኣምላኽ ይዛረብ። ስለዚ ነዚኣቶም ክገዝኦም ዝኽእል እንታይ እዩ እንተኢልና፣ ፍልጠት ኣምላኽ ክትመልእ ከላ፣ ማሕበር ብፍልጠት ኣምላኽ ክትስእ ከላ፣ ሰብ ንኣምላኽ ብምፍላጥ ክትስእ ከሎ፣ ብርግጽ ጎዳእቲ ዝመስሉ እኳ በጥ ኢሎም ንኸይጎድኡ እግዚኣብሔር ሰጥ ለበጥ ኣብሎም። ኣሜን። ኣሜን። ጎይታ ይመስገን። የሱስ ጎይታ እዩ። ስለዚ እዚኣቶም እኳ ከምኡ ካብ ገበሩ፣ እዞም ሰለስተ ሰባት ረኣይዎም። ቆልዑት፣ ቆልዓ፣ ጡብ ሕዳግ እንታይ እዩ ዝገብር? ጡብ ዝሓደገሲ ኢዱስ እንዳ ከይሲ የእቱ ኢሉ። ከይሲ ማለት እንታይ እዩ? መርዛም ተመን ማለት እዩ። መርዚ ዘለዎ፣ መርዚ እንዲ ንባት ሰሚ። መርዛም ተመን። ስለዚ ናብኡ እትው ኣቢሉስ ጎቲቱ ከውፅእ ዝኽእለሉ ፖቴንሻል ኣለዎ እየ ዝብል። ጡብ ዝሓደገ፣ እቲ ጡብ ዝጠብቀ፣ እንዳ ተመን እዩ ዝፃወት። ምስታ ተመን እያ ትፃወት። ስለዚ ሓደ ሓደ ግዜ ፍልጠትና ከምቲ ጡብ ዘይሓደገ ሰብ እንድሕር ኮይኑ፣ ምስ ተመን ንፃወት፣ ምስ ሓጢኣት ንፃወት፣ ምስ ክፉእ ነገር ንፃወት። እንድሕር ጡብ ሓዲግካ ኸ፣ ኖ፣ ኖ፣ ኣይትፃወትን ኢኻ፣ እንዳ ተመን፣ ኣብቲ እንዳ ተመን ከማን ጎቲትካ ተውፅኣሉ ፖቴንሻል እዩ ዝህልወካ። ኣሜን። ካብኡ ሕልፍ ኢልካ ከዓኒ ንእሽተይ ወዲ ተኾንካ ከም ፍልጠት ዕብይ እንዳበልካ ትጓስዮ። ነቶም ክጓሰዩ ዘይክእሉ ትጓስየሉ ፖቴንሻል ይህበካ ማለት እዩ። ነንበሳ በሎ፣ ንነብሪ በሎ፣ ንተኹላ በሎ፣ ምስ ዕየት ክሰፍር ትጓስዮ። ኣንተ ኣሜን። ክትገዝእ ኣብ ልዕሊኦም ትመልኽ ማለት እዩ። ብምንታይ? ብፍልጠት ኣምላኽ። ኢየሱስ ጎይታ እዩ። ስለዚ እምበኣርከስ ንኣምላኽ ብምፍላጥ ምብርታዕ ኣሎ። ንኣምላኽ ብምፍላጥ ክብርትዑን ክገብሩን ይብል። እንደገና ኣብዚ ድማ ንኣምላኽ ክንፈልጦ ከለና ዝኸውን ኣብ ህይወትና እንታይ ተይልኩ? ንሓድሕድና ክንጓዳዳእ ኣይንፈቅድን እዩ። ክፉእ ንምግባር ዝትስእ ሰብ ኣይክህሉን እዩ። ዝጎድእ ኣብ ቤት ኣምላኽ ኣይክህሉን እዩ። መልእኽቲ ኣሕዋተይ፣ እዚ ውሰድዎ። እንድሕር ክጓዳእ ክትስእ ኮይኑ ሰብ ዝኾነ ሓሳባት፣ ሕማቕ ነገራት ዘምጽእ እንድሕር ኮይኑ፣ ታስ ፍልጠት ኣምላኽ ውሒድዎ ኣሎ ማለት እዩ። ስለዚ ንኣምላኽና ንፍለጦ። ኣሜን። ንኣምላኽ ብምፍላጥ ንዕበ። ንኣምላኽ ብምፍላጥ ንዕበ። ንኣምላኽ ብምፍላጥ ንዕበ። ብዛዕባ ኣብ ኣምላኽ ኣይኮነን። ንኣምላኽ ብምፍላጥ ንዕበ። እግዚኣብሔር ክፍለጥ ይፈቱ፣ ክፍለጥ ከኣ ይከኣል። ርሑቕ ኣምላኽ ኮይኑ ከይትፈልጡኒ ኣይፈልጠኩምን እየ ዝበለና ኣይኮነን። ኣማኑኤል ኣብ ማእከልና እዩ ሓዲሩ። ኣሜን። የሱስ ጎይታ እዩ። ብዙሕ ግዜ ግን ጸላኢ እዚ ፍልጠት ከናግፈና ከም ዝኽእል ስለ ዝፈልጥ፣ ምኽንያቱ ወላ ዓለም እውን እንታይ እያ ትብል? ሓይሊ እዩ። ፍልጠት ሓይሊ እዩ። ፍልጠት ሓይሊ እዩ እስኪ በሉ። ህዝቢ ኣምላኽ ከ ብምንታይ ዝጠፍእ ተልኩም? ህዝበይ ሰኣን ፍልጠት ይጠፍእ ኣሎ። ሰኣን ፍልጠት ኢኻ ትጠፍእ እምበር ሰኣን ገንዘብ ኣይትጠፍእን ኢኻ። ኣሜን። ኣተሓሸኩም። ስለዚ እምበኣርከስ ሰኣን ፍልጠት ከይንጠፍእ እግዚኣብሔር ሎማዓንቲ ብፍልጠት ከናግፈና ዝደልዮ ነገር ንዕኡ ብምፍላጥ ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ። ብዙሕ ግዜ ግን ጸላኢ ንኣምላኽ ከይንፈልጥ ፍልጠትና ውሑድ ገብሮ እሞ ብዛዕባ ኩነታትና ግን ኣግዚፉ የርእየና። ስለ ሽግርና የፍልጠና፣ ስለ ሕማምካ የፍልጠካ። ሕማምካ ማለት፣ ጸገምካ ማለት፣ ሽግርካ ማለት መንቀሊ የብሉን፣ መልገሲ የብሉን ኢሉ ብዙሕ ነገራት ክሰብከካ ደሊ። ኖ፣ ብዛዕባ ኩነታተይ ኣይፈልጥን እየ፣ ንኣምላኸይ ግን ይፈልጦ እየ። ኣተሓሸኩም። ንኣምላኸይ ይፈልጥ እየ ክትብሉ ከለኹም ሽዑ ኢኹም ትብርትዑ። ጸላኢ ሽዑ ኢኻ ክቐውም ዘይክእል ኣብ ቅድሜኹም። ንኣምላኹ ዝፈልጥ ህዝቢ ክብርትዕን ክገብር እዩ። ስለዚ ካብ ኩነታትኩም ንላዕሊ ንኣምላኽ ብምፍላጥ ንዕበ። ኩነታትኩም ሰርች ትግበሩ። ገለገለ ጸገም ከጋጥመኩም ከሎ ጎጉል ትኣትዉ፣ ትጉልጉሉ። ጎልጉል እዩ ማለት እዩ ጎጉል። ጎልጉልካ ግን ሽግርካ ክትፈትሕ ኣይትኽእልን ኢኻ። ንኣምላኽ ብምፍላጥ ግን ሽግርካ ክፍታሕ ይከኣል እዩ። የሱስ ጎይታ እዩ። ናይ ሽግርካ ጸገም ኣብ ጎልጉል ኣይትእትዎ። ጎልጉል ዝፈልጦ ጥቂት እዩ፣ ንእሽተይ። እግዚኣብሔር ኣምላኽ ግን ብዛዕባ ፍጥረትካ ስለ ዝፈልጦ ንዕኡ ሕተቶ። እንታይ እዩ ዝኸውን ዘሎ ባይሉ ሰብ በቃ ዳይረክት በቃ ኢቨን ዝኾነ ድሕክኽ ነገር እንድሕረ ኣብ ገጽካ ከባቢ ምሕካኽ እንታይ ይበሃል? ከነርእየኪ ኢና በሊ። ኣብ ገጽካ ምሕካኽ ማለት እምበኣርከስ ክንነግረኪ፣ 1.1 ቆርበት ክነቅጽ ኣሎ ማለት እዩ። 1.2 ሎሽን እንድሕር ዘይተወሲድኪ ወይ ከምዚ ዓይነት መድሃኒት ክኽርፍሕ እዩ። በቲ ናትና ትግርኛ ማለት እዩ። ቀጺሉ ጸገም ኣብ ልዕሊ ጸገም፣ ጸገም ኣብ ልዕሊ ደገ ከይትወጽእ እዩ ዝገብረካ። ናይዚ ዓለም ጸገም፣ ናይዚ ዓለም ፍልጠት ማለት እዩ። ኣንበሳ ኣሎ እዩ ዝብለካ ኣብቲ ደገ። ክበልዓካ እዩ ዝብለካ። ኣኺልካ ተወዲእካ። ሓደ ግዜ ከምኡ ተረዲእኒ። ክልተ ሰባት ጸገሞም ሓደ ኮይኑ። ምሳሌ፣ ሓደ ሓረስታይ፣ ሓደ ድማ ምሁር እዩ። ስለዚ ምሁር ምስቲ ሓረስታይ ብሓንሳእ ከይዶም ናብ እንዳ ሓኪም፣ ሓኪም ከኣ ናይ ክልቲኦም ጸገም ነጊርዎም፣ ንስኻትኩም ደኣ እሞ ካንሰር ሓሚምኩም ኣለኹም ኢሎም። ዝገርመኩም እቲ ሓረስታይ እናፋጸየ ናብ ሕርሽኡ ይኸይድ። ምኽንያቱ ሰዓል ዝሓመመ እዩ መሲልዎ። ኣይፈልጦን እዩ ካንሰር እንታይ ማለት እዩ። ሰዓል ሓሚሙ እናፋጸየ ይሓርስ። ኣቤት ዘድዒካ እንዳ ሓኪም። እቲ ግን እታ መዓልቲ እቲኣ ክመውት ጀሚሩ። ካንሰር ኣኺልኒ እዩ ማለት እዩ። ምኽንያቱ ብዛዕባ ካንሰር ዝፈልጦ ከም ዘይሓዊ፣ ዕድሜኡ ሓጺር ምዃኑ፣ በቃ ሽዑ ጀሚሩ ክመውት ጀሚሩ። ሓረስታይ ሆየ ክሓርስ ጀሚሩ። ፍልጠት ኣስር ይበልዎ እስኪ። ብዛዕባ ኩነታትኩም ኣዚኹም እናፈለጥኩም እንድሕር ከይድኩም እናኣሰርኩም፣ ብዛዕባ ኣምላኽካ እናፈለጥካ ክትከይድ ከለኻ እናፈትሓካ፣ እናፈትሓካ፣ እናፈትሓካ ትኸይድ። ሃሌሉያ። ኣሜን። ንኣምላኹ ዝፈልጥ ህዝቢ ይብርትዕ። ስለዚ ካብ ኩነታትኩም ጽንዓት ትገብሩ፣ ንኣምላኽኩም ጽንዓት ዘይትገብሩ። ኣያያያያያ። ኣታ ኣሜን። ንኣምላኽካ ሰርች ዘይትገብሮ። ኣብ ጎልጉል እኳ ኣይትረኽቦን ኢኻ። ኣብ ትረኽበሉ ቦታ ነግረካ። ፕሬዝ ጋድ። ብርክኽ ክትብል ከለኻ ሽዑ ኢኻ ትረኽቦ። የሱስ ጎይታ እዩ። ጎልጉል መፍትሒ ዘየምጾ እግዚኣብሔር ብቃሉ መፍትሒ የምጾ። የሱስ ጎይታ እዩ። ረኣይዎ ኢኹም፣ ዳዊትን ጎልያድን ፍልልዮም እንታይ እዩ ተልካ? ናይ ፍልጠት ፍልልይ። ናይ ፍልጠት፣ ኣሜን፣ ዳዊትን ሳኦልን ማለት እዩ። ንኽልቲኦም ዝገጠሞም ሓደ ጸገም ጎልያድ ዝበሃል። እቲ ጎልያድ ዝበሃል ኣብ ቅድሚኦም ደው ምስ በለ፣ ሳኦል ጎልጉል ኣትዩ ሰርች ተገበረ። እዚ ሰብኣይ እዚ ካብ ንእስነቱ ጀሚሩ ጦረኛ እዩ። ተዋጋኢ ኢሉ። እንታይ ኣዕብይዎ ድዩ? ምስኡ ድዩ ሰልጢኑ? ኣብ እንዳመን ቴኳንዶ ከም ዝኣተወ ከማን ኣትዩ ሪኡ ክኸውን ይኽእል። ዳዊት ከኣ ዝገርመኩም ብዛዕባኡ ኣይፈልጥን እዩ። እዚ መን እዩ እዩ ዝብሎ። እዚ ደኣ እታ መን እዩ ገለ እዩ ዝብሎ። ከማን ዝሪኦ ሓሊፉ ንውሽጢ ኣትዩሲ፣ እዚ ዘይተገርዘ ፍልስጤማዊ ኪዳን ዘይብሉ እዩ። ሃሌሉያ። ኪዳን ዘይብሉ እዩ ዝብል። መን እዩ እዚ? ነዚ ኸ ክወቕዖ፣ ዝወቕዖ ኸ እንታይ እዩ ክምረቕ? እንታይ እዩ ክሽለም? ኣተሓሸኩም። ብዛዕባ ጸላእቱ ዘይኮነ ዘጽንዐ፣ ብዛዕባ ኣምላኹ እዩ ዝጽንዕ። ስለዚ ኢልዎ፣ ኣይ ነዚ ይፈልጦኒ። ኣንታ ነዚ ብንእስነቱ ጀሚሩ እዩ ጦረኛ ወይ ከዓ ተዋጋኢ ኢልዎ። ኣይ ኣነ ድማ ዝፈልጥ ነዚ ሰብኣይ እዚ ኣብ ትሕቲ እግረይ ዘግዝኣለይ ኣምላኽ እየ ዝፈልጦ። ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ። ሃሌሉያ። የስ፣ ፕሬዝ ጋድ። የስ። ብዛዕባ ጎልያድ ሰርች ትግበሩ፣ ብዛዕባ ኣምላኽ ሰርች ግበሩ። ሰርች ክትገብሩ ከለኹም ክሪስ ክሮስ ገይርኩም ከተጥፍዎ ኢኹም። ማትማቲክስ። ፕሬዝ ጋድ። ብምንታይ ተጣፋፍዎ? ብሜክሲኮ ተጥፍዎ። ብብዙሕ ነገር ተጣፍዎ። ጎልያድ ኣብ ቅድሜኹም ደው ክብል ከሎ፣ ሽግር ኣብ ቅድሜኹም ደው ክብል ከሎ፣ ከም ሓድሽ ሽግር ዝመጸ በልዓኒ ወሓጠኒ ትበሉ። ተዋሒጥኩም ዶ? ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጥመኒ እቲ ረግረግ ሰልሚ፣ ሞተይ እንተውረየ ትምኒትዩ ጸላኢ፣ ኣነ ግን ኣለኹየ ካብ ዘይጠፍእ ዘርኢ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ፣ ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ። ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ እቲ ረግረግ ሰልሚ፣ ሞተይ እንተውረየ ተመንዩ እምበር። ኣነ ግን ኣለኹየ ካብ ዘይጠፍእ። ሃሌሉያ። ስለዚ ክትጠፍኢ ኢኺ እንድሕር ኢልክስ ኣይጠፍእ ኣይጠፋፍእ፣ ዘየጠፍእ ኣምላኽ ኣሎኒ። ኣነስ ካብ ዘይጠፍእ ዘርኢ እየ ተወሊደ። ፕሬዝ ጋድ። እንተ ኣሜን። ወዲእኪ ጠፋእኪ ክብለኪ ከሎ፣ ኖ፣ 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 ከምኡ ኢልካ መጺኻ ኔርካ፣ ሕጂ ሜክኣፕ ኣብዚሕካ ኣይተሸግረንን ኢኻ። ሕጂ ሜክኣፕ ኣብዚሕካ ኣይተሸግረንን ኢኻ። ሬሳ ኮራ ዲና። የሱስ ጎይታ እዩ። ኣንታ ኣሜን። የሱስ ጎይታ እዩ። ስለዚ ንኣምላኹ ዝፈልጥ ህዝቢ ክብርትዕ እዩ። ንኣምላኽካ ብምፍላጥ ኢኻ ንጸላኢ ትስዕሮ ሓወይ ሓብተይ። እስኪ ንኣምላኽ ብምፍላጥ በል። የስ። ብዛዕባ ጎልያድ ኣይኮንካን ጽንዓት ክትገብር፣ ብዛዕባ ኣምላኽ። ሽዑ ኢሉ፣ ኖ፣ ኖ፣ ካብ ኣፍ ኣንበሳን ካብ ኣፍ ድብን እግዚኣብሔር ኣውጺእኒ። ሕጂ ድማ ካብዚ ዘይተገርዘ፣ ማለት ከኣኒ ኪዳን ዘይብሉ፣ ኪዳን ዘይብሉስ መዓስ እዩ ስዒሩ ዝፈልጥ? ኪዳን ዘለዎ ግን ይስዕር። ቃል ዘለዎ ግን ይስዕር እዩ። ስለዚ ኣይትኽእልን ኢኻ ክብለካ ከሎ ቃል ኣሎኒ። ኣይትፍወስን ኢኻ ክብለካ ከሎ ቃል ኣሎኒ። ኣይትሓዊን ኢኻ ክብለካ ከሎ ቃል ኣሎኒ። የስ፣ የሱስ ዝሃበኒ። እንተ ኣሜን። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ንኣምላኹ ዝፈልጥ ህዝቢ ክብርትዕን ክገብር እዩ። ናይ ሎሚ ጸገም ግን እንታይ? በቃ ጸገማትና ኢና ሰርች ንገብር። What is this? እንታይ እዩ እቲ ፕሮብለም? እስኪ ድሕረ ባይታ ናይቲ ጸገም ይጽናዕ። ካብኡ ኮሚቴ ተቑመሉ ማለት እዩ። ነቲ ኮሚቴ ከዓ እንደገና ኣጻራዪ ኮሚቴ ከዓ ትፈጥረሉ። ኣክንዲ ናብ ሶሉሽን ትመጽእ ኮሚቴ ኣብ ልዕሊ ኮሚቴ፣ ሽዑ እቲ ሽግር as it is በቃ ከም ሓደ ፈንድሬዝ ጥራሕ ክመጸሉ ትገብሩ ማለት እዩ። ክትገብር ትደሊ ማለት እዩ። ነገር ግን ንኣምላኽካ ብምፍላጥ ግን ሽግርካ ካብ ምንጩ ከደርቕ ይከኣል። ኣሜን። ኣሜን። ስለዚ ዓው ኢልኩም ንኣምላኹ ዝፈልጥ ህዝቢ ክብርትዕ ይበሉ። ንኣምላኹ ዝፈልጥ ህዝቢ ክብርትዕ። ኣሜን። በቃ እዚኣ በልዮ። ኣባኺ ዝጅምር እዚኣ በልዮ። እዚኣ በቃ ኣብ ውሽጥኺ ብርሃን ባዕ ከብል ከሎ የድሪ ኣብ ቤትኪ። ተቓዳሚት ደለኺ ንስኺ። ያ፣ ተሓጎስ እዩ ዝብለኪ። ምኽንያቱ ጸገማት ከምዚ ፍርሂ ዝመስል ነገር እዩ ዝርኢ። ኣይትፍርህ ዝብል ቃል ግን ዝተመጸልኪ። ብዛዕባ ኤክስፔክት ትገብርዮ ነገር ኣሎ። እግዚኣብሔር ግን ነገራት ኩሉ ብሰላም ክኸውን እዩ። ተወዲኡ። God is good. God is in control እስኪ በሉ። Relax. Don't worry. እግዚኣብሔር ኣብ ቦትኡ እዩ ዘሎ። ኣብ ዙፋኑ እዩ ዘሎ። ስለዚ ንኣምላኹ ዝፈልጥ ህዝቢ ክብርትዕን ክገብርን። ክገብርን። ኣሕዋተይ፣ ንኣምላኽ ክፍለጥ ዝከኣል ኣምላኽ ምዃኑ ንኣምላኽ ንፍለጦ። ንኣምላኽ ንፍለጦ። ብምፍላጥ ንዕበ። ኣሜን። ሕጂ እውን ጸገማትና እንዳፈለጥና ጸገማትና ክውሕጡና ኣይትፍቀዱ። ጸገማትኩም ክስዕሩኹም ኣይትፍቀዱ። እግዚኣብሔር ኣምላኽ ብምፍላጥ ግን ምብርታዕ ይከኣል እዩ። ስለዚ ብሕልፊ ሓንቲ ነገር ክዛረብ እሞ ናብ መወዳእታ ክመጽእ። ንኣምላኽ ክፍለጥ ይከኣል ከም ምዃኑ ኣብ ሆሴዕ ምዕራፍ 6 ዝረኽብዋ ቃል ኣላ። ንኣምላኽ ንፍለጦ ክንፈልጦ ድማ ምስዓብ ቦትኡ። ቅድሚ ንኣምላኽ ክትፈልጦ ምስዓብካ ግን ቅድሚኣ ዘላ ሓንቲ ነገር ግን ክዛረበላ ደሊ። ንኣምላኽ ክንፈልጦ፣ ንኣምላኽሲ እንታይ ንበል? ንፍለጦ። ክንፈልጦ እንታይ ንበል? ምስዓቦ እያ ትብል ምሽታ ቃል፣ ግን ቅድሚ ምስዓብ ዘላ ሓንቲ ቃል ኣላ። የሱስ ጎይታ እዩ። ቅድሚ ምስዓብ ዘላ ምምላስ ይበሃል። ምምላስ እስኪ በሉ። ሆሴዕ ምዕራፍ 6። ብሕልፊ እዞም ህዝቢ እዚኦም ክልተ ነገራት ኣብ ህይወቶም ከም ዝበጽሐ ዝተረድኡ እዮም። ከም ዝተወቕዑ ተረዲእዎም። ሆሴዕ ምዕራፍ 6 እስኪ ዝረኸብኩም ኣዕጢፍኩም ኣንብቡ። ዳንኤል። ንሱ ቀደደና ይብል። ከም ተቐዱ ተረዲኡ። ፈቲሐና እዩ። ንሱ ወቕዐ ክዝንነና እዩ ማለት። ከም ህዝቢ እውን እዚ ሶሉሽን እዩ ኣሕዋተይ። ከም ሃገር እውን እዚ ሶሉሽን እዩ። ከም ቤተሰብ እውን እዚ ጉዳይ እዚ ሶሉሽን እዩ። ከም ተወቕዐ ዝተረድአ ህዝቢ፣ ከም ተወቕዐ ዝተረድአ ሰብ እንታይ ክገብር ዘለዎ? ንሱ ቀደደና ከጥዕየና እዩ። ንሱ ወቕዐና ክዝንነና ድማ እዩ እሞ ንዑናይ ናብ እግዚኣብሔር ንመለስ። ምምላስ ናብ ዝግብኣና ንመለስ። ብዘይ ምምላስና መውቃዕቲ ኣይነብዝሕ። ኣብ ህይወትና መውቃዕቲ ክበዝሕ ኣይነፍቀድ። ንመለስ ዝብል ድምፂ እዩ ዘለዎ። እቲ ናይ መጀመርያ ንኣምላኽ ክትፈልጦ እምበኣርከስ ናይ መጀመርያ እንታይ ኢኻ ክትገብር ዘለካ? ምምላስ ዝብል። ንመጀመርታ ግዜ ናብዚ ቦታ እዚ ዝመጻኹም ሰባት ተሃሊኹም ኣምላኽ ይፍለጥ ኢለኩም እዩ። ብምፍላጥ ክትዓብዩ ከኣ እግዚኣብሔር ደልየኩም። ንኽትፈልጥዎ ግን እግዚኣብሔር ሓደ ዓቢ ደገ ከፊቱልና። ናብኡ ብምምላስ ብኢየሱስ ክርስቶስ ጌርና ንእግዚኣብሔር ክንፈልጦ። ናብ የሱስ ክንመጽእ ከለና ንዕኡ ክንቅበሎ፣ ኣክሰፕት ክትገብሮ ንየሱስ። ምናልባት መናእሰያት እዚ ክትርድኡኒ ትኽእሉ ኢኹም። ዝኾነ ይኹን ኮኔክሽን ክትገብሩ ክትደልዩ ከለኹም፣ ኮኔክሽን፣ ሕልፊ ሆቴላት ዶ ወይ ሞላት ዶ ከይድኩም፣ እቲ ናይ መጀመርያ ኮኔክሽን ክትገብሩ ኢንተርኔት ኦፍኮርስ ትገብሩ ዲኹም ኣይትገብሩን ኣይፈልጥን እየ። ግን ኣብኡ ምስ ኣተኹም ኮኔክሽን ምስ ረኸብኩሞ፣ ሰሌክት ምስ ገበርኩሞ ነቲ ኢንተርኔት፣ እቲ ኔትወርክ፣ ድሕሪኡ ይመፀልኩም ኣክሰፕት ካንስል ዝብል። ኣክሰፕት ተጌርካዮ ማለት ከዓ ናይቲ ሞል እንድሕር ኮይኑ ናይቲ ሞል ሕጊ፣ ምናልባት ኣድቨርታይዝመንት ድዩ ክሰደልካ ወይ ኣብ ዝደለዮ ግዜ እቲ ኮንትራት ከቋርፆ ከም ዝኽእል ድዩ ዝኾነ ነገር። ኤኒወይስ ኣብኡ ኣክሰፕት ክትብሎ ከለኻ ትኣቱ። እቲ ሕጊ ብሕልፊ ኣርባዕተ ማእዝን ያላ ጣዕ ተብላ፣ ኣይ ኣግሪ ትብሎ ማለት እዩ። ኮኔክሽንካ ኦን ይኸውን። ኣይ ኣነስ ኣክሰፕት ይገብረኒ ካንስል ተልካ ከዓ ኮኔክሽንካ ዳውን ይኸውን። ስለዚ ንጎይታ ንኢየሱስ ክርስቶስ ኣክሰፕት ምግባር ማለት ምስኡ ኣግሪ ምግባር ማለት እዩ። ኣግሪ ድሕር ጌርካ ከዓ ናይ ሰማይ ኔትወርክ ክፉት ይኾነልካ። ካብ ሰማይ በረኸት ይውሕዘልካ። ካብ ሰማይ ሓሳብ ይትቕበል። ምኽሪ ኣምላኽ ይመፀልካ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ንኢየሱስ ክርስቶስ ክንቅበሎ ከለና ንኣምላኽ ምፍላጥ ዝጅምረሉ ሽዑ እዩ። ስለዚ እምበኣርከስ ናብ ኣምላኽ ምምላስ ዝብል ቃል ተቐዳምነት ምምላስ ዝብል ሓሳብ እዩ ዝንርኢ ማለት እዩ። ስለዚ ብምምላስ ንኣምላኽ ምፍላጥ ዝጅመር ማለት እዩ። ዝገርመኩም እዞም ሰባት እዚኣቶም ናብ ኣምላኽ ንመለስ ምስ በሉ ዝበልዎ እንታይ? ድሕሪ ክልተ መዓልቲ ህያዋን ክገብረና እዩ፣ ብሳልሰይቲ መዓልቲ ከዓ ደው ከብለና እዩ፣ ኣብ ቅድሚኡ እውን ብህይወት ክንነብር ኢና እዩ። ትፈልጡ ዲኹም ኣብ ቅድሚ እግዚኣብሔር ተሕልፍዎ ግዜ ቫልዩለስ ዝበሃል የለን። ትግርኛ ድዩ እንግሊዝኛ ድዩ ዋጋ ዘይብሉ እዩ እዚ ኣይበሃልን። ነፍሲ ወከፍ መዓልታት ካብ ኣምላኽ ትቕበሉሉ በረኸት ኣሎ። ነፍሲ ወከፍ መዓልታት ካብ እግዚኣብሔር እትቕበሉሉ ጸጋ ኣሎ። ምኽንያቱ እዚ ቃል እዚ እምበኣር ከስራ እዩ። መጀመርያ ንመለስ፣ ንመለስ። ምኽንያቱ ከም ተወቕዓና ተረዲእና ኣሎ። እንደገና ድማ ከም ተቐደድና ተረዲእና ኣሎ። ስለዚ ንመለስ፣ ንመለስ፣ ንመለስ። እቲ ምምላስ ብምንታይ? ብንስሓ ክኸውን ይኽእል። ምናልባት ብዙሕ ግዜ እውን ኣብ ቤት ኣምላኽ ዝነበርኩም ግን ኣብ ነገራትኩም መውቃዕቲ ዝበዝሓኩም እንድሕር ሃልዩ እግዚኣብሔር ዝብል እዚ እዩ፣ ተመለሱ። ብምምላስ እግዚኣብሔር ኣምላኽ ኣብ ህይወትና ምጥዓይ ክገብር ከም ዝኽእል እዩ ዝዛረብ። ምምላስ ብምንታይ? ካብ ሓጢኣት ምምላስ፣ መገድና ምዕራይ፣ ካብኡ ሓሊፉ ድማ ካብቲ ንኸዶ ዝነበርና መገድና ናብ ናይ ጎይታ መንገዲ ምግባር፣ ኪዳንና ምሕዳስ፣ ናብ ናይ ቀደም ፍቕርና ምምላስ። ኣሜን። ካብ ኩነታትና ምውፃእ ዝብል ሓሳባት ኣሎ። ምምላስ፣ come back, come back, come back, come back to Jesus። ኣሜን። እባ ኣይተውሕዱ። Come back to Jesus። ምኽንያቱ ህይወት ናብ ኢየሱስ ምስ ተመልሰት እያ ትጥጥዕ። ኢየሱስ ጎይታ እዩ። ምኽንያቱ እዚ እንታይ እዩ? እሱ ቀዲድና እዩ እሞ ከጥዐና እዩ። ምጥዓይ ዝርከብ ናብኡ ብምምላስና እዩ። ሓደ ወግዒና እዩ እሞ ክዝንነና እዩ። ምዝናን ዝበሃል ነገር ኣብኡ ኣሎ። ስለዚ ናብ ኢየሱስ ክንምለስ ከለና፣ ናብ ኣምላኽ ክንምለስ ከለና፣ ካብ ሓጢኣት ክንምለስ ከለና፣ ኪዳንና ክንሕድሶ ከለና፣ ናብ ናይ ቀደም ፍቕርና ክንምለስ ከለና፣ ናብ ናይ ቀደም ኣገልግሎትናን ግርህነትናን ክንምለስ ከለና ኣብ ህይወትና ዝኸውን ከጥዐና እዩ ዝብል ኣሎ። ፈውሲ፣ ፈውሲ እስኪ በሉ። ፈውሲ፣ ፈውሲ በሉ እስኪ። እግዚኣብሔር ይፍውስ እዩ። የጥዕየካ፣ ኣብ ህይወትካ መጥዓይቲ ይገብር፣ ኩነታትካ የጥዕዮ፣ ንምድርኻ እውን ዘጥዕየሉ ኣብዚ ኣሎ፣ ኣብ ምምላስ። እቲ ብስመይ ተሰመየ ህዝቢ ትሕት እንተበለ፣ ገጸይ ድማ እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ኣነ ድማ ንምድሩ ክባርኸሉ እየ። ኣተሓሸኩ ምድርና ንባረኸሉ መንገዲ ብምምላስ እዩ። የሱስ ጎይታ እዩ። ምምላስ ጥራሕ ኣይኮነ፣ ምጥዓይ ጥራሕ ኣይኮነ፣ ምፍዋስ ጥራሕ ይዝንነካ። ኣብ ቅድሚ እግዚኣብሔር ግዜ ክትሓልፍ ከለኻ ይዝንነካ። ድሕሪ ክልተ መዓልቲ ይብል፣ እዚ ቀዳማይ መዓልቲ ማለት እዩ፣ እቲ ምጥዓይን ምዝናንን። ኣስተውዒልኩም ኣለኹም? እቲ ምጥዓይን ምዝናንን ቀዳማይ መዓልቲ ናብ ጎይታ ቀዳምነት ምስ መጻኹም፣ ናብ የሱስ መጀመርያ ምስ መጻኹም ኣብ ህይወትኩም ምጥዓይ ዝበሃል ይመጽእ። ካብ ክፉእ መገድኹም ምምላስ ክትገብሩ ከለኹም ኣብ ህይወትኩም ምጥዓይ ይኸውን። ኣንታ ኣሜን። እስኪ ምጥዓይ በሉ። ኣብ ካልኣይ መዓልቲ ኸ እንታይ ይገብረካ? ድሕሪ ክልተ መዓልቲ ህያዋን ይገብረካ። ህይወት ዘለዎ ክኸውን ነገርካ ይገብሮ። ብሕልፊ እቲ እንግሊዝኛ ሪቫይቭ ኣስ ዝብል። ሪቫይቭ ይገብረካ። እስኪ ሪቫይቫል፣ ሪቫይቫል። የስ፣ ናይ በረኸት ሪቫይቫል፣ ናይ ጸሎት ሪቫይቫል፣ ናይ ቃል ኣምላኽ ሪቫይቫል፣ ምስ ኣምላኽ ዘለና ሕብረት ሪቫይቫል ይገብሮ። ሪቫይቭ ይገብረና ናብኡ ክንምለስ ከለና። ሳልሳይ መዓልቲ፣ ኣብ ሳልሳይ መዓልቲ ኣብ ሳልሳይ መዓልቲ ደው ከብለና፣ ኣብ ቅድሚኡ ድማ ብህይወት ክንነብር ኢና። እዚ ድማ ብሕልፊ ኣብ ብእንግሊዝኛ ክሪኦ ከለኹ ብራንድ ኒው ይገብረና። ኣተሓሸኩም ብራንድ ኒው ትኸውን። መዓልቲ ሓደ ትጥዒን ትፍወስን ትዝነን። መዓልቲ ክልተ ህያው ይገብረካ። መዓልቲ ሰለስተ ብራንድ ኒው ይገብረካ። ስለዚ ኣብ ቅድሚ እግዚኣብሔር ግዜ ተሕልፉሉ ግዜ እዚ ዘይጠቅም ትብልዎ ግዜ ይኮነ። ብሕልፊ ንመጀመርታ ግዜ ዝመጻኹም ኣተንኪፍኩም ኣይትመለሱ። ወላ እውን ብዙሕ ግዜ ናብ ቤት ኣምላኽ መጺኹም ሓደ ነገር ናብ እግዚኣብሔር ነገርኩም ጅምር ከብሎ ከሎ ከይወዳእኩም ኣይትመለሱ። ቀዳማይ መዓልቲ ውሰድሉ፣ ካልኣይ መዓልቲ ውሰድሉ፣ ሳልሳይ መዓልቲ ውሰድሉ። ነገሩ ኮምፕሊትሊ ተለዊጡ ትርእይዎ። ኣሜን ይብል ኣሎ። ኣብ ገለ ገለ ቦታታት ከምኡ ኣጋጠመኒ። መጀመርያ እግዚኣብሔር ክፍውሶም ይጀምር። እታ ናይ መጀመርያ ፈውሲ ኢቭን ትንክፍ ምስ ኣበላ ይኸዱ። ዳሕራይ እንደገና ከዓ ፈውሲ ደልዮም ይምለሱ። ትንክፍ እብሎ። ሕጂ ምትንካፍ ምምላስ፣ ምትንካፍ ምምላስ እዩ ዝኸውን። ኣተናኻፍ ይበሃል እዚ ጭርጭር። ኣተናኻፍ ጭርጭር ናይ ቀደም። ኣተናኻፍ። ተንኪፈኪ፣ ተንኪፈኪ። ከምኡ ኢኻ ክትጻወት ትነብር። ነገር ግን ሙሉእ ብሙሉእ ናብ እግዚኣብሔር ብምምላስ ኣብኡ ግዜ ክትወስድ ከለኻ፣ ምስኡ ክትሰማማዕ ከለኻ ግን ቀዳማይ መዓልቲ ድስራሕ ኣሎ፣ ካልኣይ መዓልቲ ድስራሕ ኣሎ፣ ሳልሳይ መዓልቲ ድስራሕ ኣሎ፣ ራብዓይ መዓልቲ እንድሕር ቀኒኻ እሞ እንታይ ኢኻ ክትከውን ኣይፈልጥን እዩ። እግዚኣብሔር ከንፍረካ እዩ። ኣንታ ኣሜን። ነገርካ ኩሉ በኢየሱስ ስም ይነፍር። ኣሜን። ልዕሊ ኩነታትካ ጸብለል ኢልካ ክትግለጽ ይገብረካ። ስለዚ ኣብ ቅድሚ ኣምላኽ ተሕልፎ ግዜ እግዚኣብሔር ኣምላኽ ይመስገን ዘይጠቅም ግዜ ዝበሃል ይብሉ። ስለዚ ኣብ ሳልሳይ መዓልቲ ደው ከብለና፣ ብራንድ ክገብረና፣ ብራንድና ክቕይሮ እዩ። ናይ ጸገም ብራንድ ብምሉእ ተለዊጡ ሶልቨር። ፕሬዝ ጋድ። ሶልቨር፣ ፕሮብሌም ሶልቭ ዝገብር ሰብ ትኸውን ማለት እዩ። ጸገምካ መጺኡ፣ ጸገምካ ኸይዱ፣ ጸገምካ መጺኡ፣ ጸገምካ ኸይዱ ዘይኮነስ ሶሉሽን ሜከር ትኸውን። ኣተሓሸኩም። እግዚኣብሔር ኣብ ህይወትኩም ንኸምዚ ይጸዊዐኩም ዘሎ። ጸገምኩም እናተንከፍኩም፣ እናተኸንከፍካ ትኸይድ ሶሉሽን ሜከር ክገብረካ። እግዚኣብሔር ኣምላኽ ይመስገን። ሽዑኡ ይብል እቲ እንግሊዝኛ ክትቅጽልዎ ከለኹ። ሽዑኡ ንኣምላኽ ክንፈልጦ ኢና። ኣብ ቅድሚኡ ግዜ ክንወስድ ከለና ንሽዑኡ እዩ ዝብል። Then we shall know God. Then we shall know God. Then መዓስ ግብርታቱ ህይወትና ምስ ረኣና። እግዚኣብሔር ከምቲ ዝበልኩኹም ብግብርታቱ እዩ ዝፍለጥ። ብግብርታቱ እዩ ዝፍለጥ ስክበል። ብግብርታቱ ኣብ ነፍሲ ወከፍና ኣሰር ኣለና። ቀጺልና ግን ንስዓቦ ኣዚና መታን ክትፈልጦ። ሕልፊ እዚኣ እንታይ ይብለና ኣሎ? ድሕሪኡ ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ። ሕጂ መሊስና ፌሎውሺፕ ምስኡ ንግበር። ምምላስና ናብ ፌሎውሺፕ የእትወና። ኣሜን ዶ? ፌሎውሺፕ ማለት እዩ እምበር፣ ምስዓብ ማለት ንሱ ቀቀዲሙ ኢኻ ከይድ፣ ስራኻ ደድሕሪኡ ዘኽዘኽ ምባል ኣይኮነን። ምስኡ ኢኻ ሕብረት ትገብር። ኣንታ ኣሜን። ምስኡ ትውዕል። ምስኡ ከም ዝወዓልካ ሽዑ ማንም ሰብ ክነግረካ ኣየድልን እዩ። ንስኻ ክትዛረብ ኣየድልን እዩ። ኩሉ ሰብ እዩ ዝነግረካ። ኢየሱስ እቶም ደቀ መዛሙርቱ ምስኡ ምስ ወዓሉ ሲ፣ ምስ ከደስ ምስኡ ከም ዝነበረ ከዓ ላለይዎ። ፕሬዝ ጋድ። ብምንታይ ተፈሊጦም? ጨንዮም ማለት እዩ። ኢየሱስ፣ ኢየሱስ። ኣንታ ኣሜን። ኢየሱስ ጎይታ እዩ። ስለዚ ምስኡ ፌሎውሺፕ ክትገብር ትጅምር፣ ሕብረት ክትገብር ትጅምር። ሕብረት ከም ዝገበርካ እንታይ ምልክትካ? እዚአን ቁርጥ ኢለ ክዛረበለን ኣብዚኣ ምዝራብ ከድሊ እዩ። ሕብረት ከም ዝገበርካ፣ ሕብረት ንገብሮ ብቃሉ፣ ብጸሎት፣ ብመንፈስ ቅዱስ ክኸውን ከሎ፣ ሕብረት ከም ዝገበርና ምልክታቱ ድማ ኣብ ብርሃን ምምልላስ እዩ ዝጠቕመና። ንኣምላኽ ሰብ እናፈለጦ ክኸይድ ከሎ ብብርሃን እዩ ምምልላስ ዝፈቱ። እስኪ ብብርሃን በሉ። ኣብ ጸልማት ክመላለስ ኣይክእልን እዩ። ምኽንያቱ ቀዳማይ ዮሃንስ 1:6 ምስኡ ሕብረት እንተኣልዩና፣ ምስኡ ሕብረት ኣሊና እንድሕር ኢልና ሲ ኣብ ጸልማት እንተተመላለስና ንሕሱ ሓቂ እውን ኣይንገብር ኢና ዘለና። ስኻ ሕብረት ከም ዘለካ ምልክትካ ግን ኣብ ብርሃን ኢኻ ትመላለስ። ካልኣይ ሓጢኣት ብዘይ ምግባርካ እዩ ሕብረት ምስኡ ከም ዘለካ ትፍለጥ። ኣሜን ይብል ኣሎ። እዚ ቀዳማይ ዮሃንስ ዘሎ ኣንብቦ ኢኹም። ትእዛዛቱ ንሕሉ ኢና። እግዚኣብሔር ቃል ድማ ንሰምዕ ኢና። ሰማዕቲ ቃል ኢና። እግዚኣብሔር ይመስገን። ኢቨን ሰማዕቲ ጥራሕ ዘይኮንና ከዓ ገበርቲ እውን ቃል ኢና። ምኽንያቱ ምስኡ ሕብረት እንድሕር ኣሊና ማለት እዩ። እግዚኣብሔር ይመስገን። ፍቕሪ ብምህላውካ ዝመለለይኻ እዩ። ኣብ ቅድስና ምንባርካን ምድላይካን እዚ ምስ እግዚኣብሔር ሕብረት ምህላውካ እዩ። ካብኡ ሕልፍ ዝበለ ኣብዚ ድማ ክነስምረሉ ዝደሊ ቀዳምነት ንኡ ብምስራዕካ መጀመርታ ክቕድም ዝግብኦ ንዕኡ ምዃኑ ኩሉ ሰዓብ ኣብ ልብኻ ርዱእ እዩ። መጀመርያ ዝነበረ ድሕሪት ክትገብሮ ኣይትፍትን ኢኻ። ምስ እግዚኣብሔር ሕብረት ምህላውካ እዚ እዩ ምልክትካ። ንኣምላኽ ምፍላጥካ ምልክትካ እዚ እዩ። ወዲኡ ኣለኹ።